ሰላም ህዝቢ ኤርትራ፣ ሰላም ክቡር ህዝበይ፣ ሰላም ሰራዊተይ ምክልኻል ኤርትራ፣ ሰላም ብምሉእኻ ህዝቢ ኤርትራ ኣብ ውሽጥን ወጻእን ትርከብ። ኣነ ከዲጃ ኣደም እየ፣ ካብ ሆስፒታል ኮይነ ይዛረብ ኣለኹ። ሕጉስቲ እየ፣ መዓልቲ ናጽነተይ ሓውየ ከምዚ ኢለ ክዛረብ ምብቃዐይ ብጣዕሚ ሕጉስቲ እየ። እንቋዕ ካብዚ ህዝቢ እዚ እየ ተወሊደ፣ እንቋዕ ተጋደልኩ ብገድለይ ኮሪዐ። ኣብ ትሕቲ ባንዴራይ ኮይነ ንናጽነተይ ከመስግን ከለኹ ኩርዓት ይስምዓኒ ህዝበይ። ኩራዕ ህዝቢ ኤርትራ። ካብ ጸቢብ ናብ ራህዋ ንሰጋገረሉ ዘለና፣ ካብ መሪር ኣተሓሳስባን ካብ መሪር ኣከያይዳ ናብ ቅኑዕ ኣከያይዳ ንሰግረሉ ዘለና። እንሻላህ ዓወትን ሰላምን ጥዕናን ክረኽበለይ ህዝበይ፣ ህዝቢ ኤርትራ። ብልቢ እየ ዝትምነ። እቲ ዝደልዮ ናይ ብሓቂ ተጸሚሙ ህዝቢ ኤርትራ ምስ መንግስቱ ሓደ ኢድን ጓንትን ኮይኑ ኣብዚኣ ደረጃ እዚኣ ምብጽሑ ልዕሊ ኩሉ እያ ተኹርዓኒ። ከም ተጋዳሊት ናይ ብሓቂ እየ ዝኾርዕ። ብገድለይ ይኾርዕ፣ ብገድለይ ይሕበን። ምስ ብጾተይ ዘሕለፍክዎ ብምሉኡ ዕድመን ጥዕናን ንህዝበይን ሃገረይን። ብሃገር ከኣ ዋዛ የለን። ንዘለኣለም ከኣ ደው ክብል ብክልተ እግረይ እንሻላህ። እንደገና ተወሊደ ንሃገረይ ከገልግል፣ ንህዝበይ ከገልግል፣ ነዚ ኩሩዕ ህዝቢ፣ ነዚ ለዋህ ህዝቢ ከገልግል ብልቢ ይትምነ። ካብኡ ምውላደይ ብምሉእ ህዝቢ ኤርትራ እንድዒ ክገልጾ ከማን ኣይከኣልኩን። ህዝቢ ኤርትራ በዚ ኣይኮነን ዝግለጽ። ወይልኡ ንህዝቢ ኤርትራ፣ ንኤርትራ ሃገርና ኣንጻራ ዝዕጠቕ እምበር፣ ንሕናስ ኣብቲ ናይ ቀደምና ኢና ዘለና። ኣብ መትከልና ጽኑዓት፣ ኣብ ኣተሓሳስባና ርጉኣት፣ ንዘለኣለም ምስ መንግስትና ኢና። መንግስትና ከኣ ደው በለልና፣ መርሕነትና ከኣ ደው በሉ ልዕሊ ኩሉ። ኣጆኻ ህዝበይ፣ 24 ግንቦት እታ ዝዓበየት ዓወት ናይ ህዝቢ ኤርትራ፣ እታ ዝዓበየት ዕላመት ናይ ህዝቢ ኤርትራ እያ። ምልክት ናይ ህዝቢ ኤርትራ፣ ስውኣትና ቀያሕትን ነዋሕትን ዝኸፈልናላ፣ ነዋሕትን ሓጸርትን ዝኸፈልናላ ስውኣትና ንዘለኣለም ክንዕቅባ ኢና። ንዘለኣለም ከኣ ኣብ ልብና እያ። በዚኣ ዝመጸና ከኣ ኣብ ሓንጎልና ባይታ የብሉን እሞ፣ ከየንዋሕኩ፣ ብዙሕ ሃተፍተፍ ከይበልኩ፣ እዚኣ ክብሪ ንህዝበይ፣ ክብሪ ንመንግስተይ፣ ክብሪ ንሃገረይ፣ ክብሪ ንስውኣተይ፣ ንዘለኣለም ይዘከሩለይ፣ ንዘለኣለም ብሽሞም ክነብር እየ። ኣጆኻ ህዝበይ፣ ኣጆኹም ብጾተይ፣ ኣብ ዝሃለኹም ሃሊኹም፣ ኣብ ወሰናስን ኤርትራ ትርከቡ፣ ኣብ ፍቖዶ ዓለማት ዘለኹም ብጾተይ ብምሉእኹም፣ ብምሉእኻ ህዝበይ፣ ኣብ ውሽጢ ኤርትራ ዘለኻ፣ ኣብ ደገን ወጻእን ዘለኻ ህዝበይ፣ ህዝበይ ጻዕዳ ህዝቢ ኤርትራ፣ ናይ ብሓቂ ሕጉስቲ እየ። በዛ ዕለት እዚኣ ሎም መዓልቲ ኣነ ኮፍ ኢለ ክዛረብ ከለኹ ዝስምዓኒ ሓበንን እንታይ ሽሙን ወሰን የብሉን። ዘረባ ከማን ሓጺርኒ። ብጣዕሚ ሕጉስቲ እየ። ኣጆና ህዝበይ፣ ሓሊፍናዮ ሰጊርናዮ፣ ሎሚ ደኣ ኣየናይ ኮይኑ እዩ? ኣብ ጽቡቕ ኩነታት ኢና ንርከብ ዘለና። ጌና ኸኣ ክረአ እዩ ብሕጂ ጸጋን ሃብትን ናይ ኤርትራ። ብዓይኖም ምስ ረኣይዎ ክኣምኑና እዮም ጸላእትና። ንሕና ድማ ንዘለኣለም ምሉእ ህይወትና ንህዝቢ ኤርትራ ክንውፈ ክንነብር ኢና ክሳብ ዕለተ መስዋእተይ። ኣነ ያሬት ንእሽተይ ኮይነ ሎሚ እንተዝጸንሕ ምስ ደቀይ ተዓጢቐ ንሓዋሩ ንኤርትራ ክኸውን ዘይክእል ኣይኮንኩን። ስለዚ ኣጆኻ ህዝበይ፣ ኣጆኻ፣ ኣጆኻ መንግስተይ፣ ንዘለኣለም ክትነብር እያ ኤርትራ፣ ብዕጽምቲ ደቃ፣ ብዕጽምቲ ብጾትና ክትነብር እያ ኤርትራ። ዝደፍራ ሰብ ማንም የለን። ሕጽር ኣቢለ ኣብዚኣ ወዲኤ ኣለኹ። ዘለኣለማዊ ዝኽሪ ንብጾተይ፣ ዓወት ንሓፋሽ፣ ንዘለኣለም ዓወት ንሓፋሽ። የቐንየለይ።